ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤምባሲ ኤርትራ ኣብ ኢትዮጵያ ኣውፂእዎ ዘሎ ሓበሬታን ናብ ጎግል ዘቕረቦ ምሕጽንታን፣ ኣብ ኤርትራ ሓደ ካብ ላዕለዎት መራሕቲ ወንጌላውያን ኣብያተ ክርስቲያናት ዝነበረ ኣብ ቤት ማእሰርቲ ምዕራፉ ምግላጹ፣ ሶማሊላንድን ኢትዮጵያ ኣፍ ደገ ባሕሪ ንምሃብ ሕጂ እውን ድልውቲ ምህላዋ ብመንገዲ መራሒኣ ምግላጻን፣ ሱዳን ንነፈርቲ ውግእ ሱኾይ ዝኸውን ኣጽዋራት ካብ ሩስያ ምእታዋ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓደ ወተሃደራዊ ምንጪ ንዳርፎር 24 እትበሃል መርበብ ኣብ ዝሃቦ ሓበሬታ፣ ንሱኾይ ዝዓይነተን ነፈርቲ ውግእ ዝኸውን ሓድሽ ናብ ሰራዊት ሱዳን ዘምርሐ ኣጽዋራት ሩስያ ናብታ ሃገር ከም ዝኣተወ ተገሊጹ። እዛ ዳርፎር 24 እትበሃል ማዕከን ዘርጊሓቶ ኣብ ዘላ ዜና፣ ሰበስልጣን ሰራዊት ሱዳን ነቲ ካብ ሩስያ ዝመጸ ኣብ ነፈርቲ ውግእ ሱኾይ ኣብ ጥቕሚ ዝውዕል ተተኮስቲ ኣብ ወደብ ፖርት ሱዳን ከም ዝተቐበልዎን ብሕጂ ድማ ነፈርቲ ክመጻ ትጽቢት ከም ዘለዎምን እያ ገሊጻ። ሰራዊት ሱዳን ብብዝሒ ስራሓት ሕብረት ሶቪየትን ሩስያን ዝኾና ሱኾይ ዝዓይነተን ነፈርቲ ውግእ ከም ዝውንን ይፍለጥ። ነዘን ነፈርቲ ውግእ ዝኸውን ኣጽዋራት ድማ ካብታ ሃገር ንምምጻእ ኣብ ዝሓለፈ ቀረባ ኣዋርሕ ምስ ሩስያ ርክባቱ ከሐይል ዝጸንሐ ኮይኑ፣ ዝሓለፈ ቀረባ መዓልታት ድማ ምክትል ፕሬዚደንት ልኡላዊ ቤት ምኽሪ ሱዳን ማለክ ዓጋር ናብ ሩስያ ከይዱ ምስ መራሕቲ እታ ሃገር ተራኺቡ ነይሩ እዩ። ሕጂ ኸኣ ብመሰረት እዛ ዳርፎር 24 እትበሃል ማዕከን ዘርጊሓቶ ዘላ ሓበሬታ፣ እቲ ኣብ ነፈርቲ ውግእ ሱኾይ ኣብ ጥቕሚ ዝውዕል ተተኮስቲ ወይ ጠያይት ናብ ሱዳን ኣትዩ ኣሎ። ነፈርቲ ውግእ ሱኾይ ዕላምአን ብንጹር ብምህራምን ብዘለወን ቅልጣፈን ዝፍለጣ፣ ንነዊሕ ዓመታት ከገልግላ ዝጸንሓ ዓይነታት ነፈርቲ ኮይነን፣ ሰራዊት ሱዳን ድማ ካብዘን ነፈርቲ ብርክት ዝበለ ከም ዝውንን እዩ ዝፍለጥ። ኣብዚ ሕጂ ኣንጻር ሓይልታት ቅልጡፍ ደገፍ ዝገብሮ ዘሎ ውግእ ኸኣ ነዘን ነፈርቲ ኣብ ዝተፈላለየ ግንባራት፣ ብፍላይ ድማ ኣብ ካርቱም ኣብ ጥቕሚ ከም ዘውዓለን እውን ይግለጽ እዩ። ሩስያ ምስ ሱዳን ድሕሪ ፈጢራቶ ዘላ ርክባት፣ ንሱዳን ኣጽዋራት ክትህባ ከም ግብረ መልሲ ድማ፣ ሱዳን ንሩስያ ኣብ ቀይሕ ባሕሪ መደበር ሓይሊ ባሕሪ ክትሃንጽ ክትፈቕደላ ምዃኑ ክግለጽ ጸኒሑ እዩ። እቲ ኣብ መንጎአን ክግበር ዝጸንሐ ዝርርባት ድማ ሕጂ ድሮ ምዕባለ ተራእዩሉ፣ ሩስያ ኣጽዋራት ክትሰድድ ምጅማራ፣ ሱዳን እውን ንሩስያ እቲ ናይ መደበር ሓይሊ መብጽዓ ኣብ ግብሪ ክተውዕሎ ዘሎ ተኽእሎ እንዳለዓለ ይመጽእ ከም ዘሎ እዩ ይትንተን። እዚ ይኹን እምበር፣ ሩስያ ብመንገዲ እቲ ቫግነር ዝበሃል ብዕሱባት ኣባላት ዝቖመ ዕጡቕ ጉጅለ ንሓይልታት ቅልጡፍ ደገፍ ትድግፍ እያ ዝብል ክሲ ይቐርበላ ብምዃኑ፣ ኣብ ኲናት ሱዳን ብልክዕ ምስ መን እያ ጠጠው ኢላ ዘላ ንጹር ከም ዘይኮነ ዝገልጹ ተንተንቲ እውን ኣለዉ። ኤምባሲ ኤርትራ ኣብ ኢትዮጵያ ነቲ ኣብ መርበብ ሓበሬታ ጎግል ነቲ ኣብ ኢትዮጵያ ዝርከብ ቤት ጽሕፈቱ ከም ዝተዓጽወ ዘርኢ መልእኽቲ ጌጋ ከም ዝኾነን ቤት ጽሕፈቱ ድማ ከም ዘይተዓጽወን ሓቢሩ። ኤምባሲ ኤርትራ ኣብ ኢትዮጵያ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ዘርጊሕዎ ኣብ ዘሎ ናብ ጎግል ዘቕንዐ ምሕጽንታ፣ እቲ ኣብ ኣዲስ ኣበባ ዝርከብ ቤት ጽሕፈት ኤምባሲ ኤርትራ ከም ዝተዓጽወ ዘመልክት ሓበሬታ ጌጋ ከም ዘሎን ክእረም ከም ዘለዎን ክሓትት እንከሎ፣ እቲ ኤምባሲ ኸኣ ቤት ጽሕፈቱ ክፉት ከም ዘሎን ከም ልሙድ ድማ ዕማማቱ ይፈጽም ምህላውን ሓቢሩ። ኣብ ዝሓለፈ ቀረባ መዓልታት ኣብ ማሕበራዊ ገጻት ኢንተርኔት ኤምባሲ ኤርትራ ኣብ ኢትዮጵያ ተዓጽዩ ዝብል ሓበሬታ ብዝተፈላለዩ ወገናት ክዝርጋሕ ተራእዩ ዝነበረ ኮይኑ፣ ምስቲ ሓበሬታ ድማ ኣብ ጉግል እቲ ቤት ጽሕፈት ከም ዝተዓጽወ ዘርኢ ሓበሬታ እዩ ክዝርጋሕ ጸኒሑ። ሕጂ ኸኣ እቲ ኤምባሲ ነዚ ሓበሬታ ጌጋ ምዃኑ ብምግላጽ እዩ፣ እቲ ኤምባሲ ክፉት ከም ዘሎን ልሙድ ስርሑ ድማ የሰላስል ምህላውን ድሕሪ ምግላጽ፣ ንጎግል ነቲ ጌጋ ንኽዕሪ ምሕጽንታ ኣቕሪቡ ዝርከብ። ኣብ ኤርትራ ሓደ ካብቶም ንነዊሕ ዓመታት ኣብ ትሕቲ ቀይዲ ዝጸንሑ ወንጌላውያን ኣመንቲ ዝኾነ ግርማይ ኣርኣያ ኣብ መበል 83 ዓመቱ ኣብ ቤት ማእሰርቲ ከም ዝዓረፈ ሪሊዝ ኢንተርናሽናል ዝበሃል ንመሰል ብሃይማኖቶም ዝተኣስሩ ክርስትና ዝጣበቕ ትካል ግብረሰናይ ሓቢሩ። ኣብ ልዕሊ ወንጌላውያን ኣብያተ ክርስቲያናት ዝካየድ ምእሳርን ምዕጻውን ኣመልኪቱ ጸብጻባት ዝዝርግሕ ሚሽንስ ቦክስ ዝበሃል መርበብ ሓበሬታ ዘርጊሕዎ ኣብ ዘሎ ዜና፣ ነቲ ብኣንድሪው ቦይድ ካብ ሪሊዝ ኢንተርናሽናል ብዛዕባ ሕልፈት እዞም ኣቦ ዝምልከት ዝወጸ ናይ ቪድዮ ጸብጻብ እውን ኣሰንዩ ዜና ዘርጊሑ ኣሎ። ብመሰረት እቲ ተዘርጊሑ ዘሎ ዜና፣ ሓደ ካብ ወንጌላውያን ኣመንቲ ዝኾነ ግርማይ ኣርኣያ ቅድሚ 23 ዓመታት ኣብ 2001 ኣብ ትሕቲ ቀይዲ ከም ዝኣተወን ብሰንኪ ሽኮርያን ካልእ ሕዱር ሕማማትን ክሳቐ ድሕሪ ምጽናሕ ድማ ኣብ መበል 83 ዓመቱ ኣብ ቤት ማእሰርቲ ከም ዝዓረፈ እዩ ተገሊጹ። እቲ ጸብጻብ ብተወሳኺ ሓደ ካብ ደቁ ንግርማይ ኣርኣያ ዝኾነ ሳሙኤል እውን ንዝሓለፉ 7 ዓመታት ብሰንኪ እምነቱ ኣብ ቤት ማእሰርቲ ከም ዝርከብ ገሊጹ ኣሎ። ክልቲኦም ኣቦን ወድን ኣብ ሓደ ቤት ማእሰርቲ እኳ እንተነበሩ፣ ብኣካል ከም ዘይተራኸቡ እውን እቲ ነዚ ዜና ዘርጊሑ ዘሎ ትካል ሓቢሩ ኣሎ። ውድብ ሕቡራት ሃገራት ዝርከብዎም ተጣበቕቲ ጉጅለታት መንግስቲ ኤርትራ ነቶም ብእምነቶም ኣብ ትሕቲ ቀይዲ ዘእተዎም ክፈትሖም ጻውዒታት ከቕርቡ ዝጸንሑ ኮይኖም፣ መንግስቲ ኤርትራ ግን ናጽነት ሃይማኖታት ኣመልኪቱ ንዝቐርበሉ ክስታት ኣብ ዝህቦ መልሲ፣ ኤርትራ መሰል ናይ ሃይማኖታት እተኽብር ምዃና እዩ ዝገልጽ። ኣብታ ሃገር ሃይማኖታዊ ስኒትን ናጽነትን ከም ዘሎ ዝምጎቱ ሰብ መዚ መንግስቲ፣ እተን ዝተዓጽዋ ኣብያተ ክርስትያናት መሳርሒ ናይ ወጻኢ ሓይልታት ይኾና ነይረን ክብሉ እዮም ዝስምዑ። ኣብ 2002 መንግስቲ ኤርትራ ብጀካ እተን ፍሉጣት ዝኾና ኣርባዕተ ሃይማኖት፣ ካልኦት ጉጅለታት ሃይማኖት ኣታዊታተን ወጻኢታተን ከምኡውን ዝርዝር ኣስማት ናይ ኣባላተን ብምቕራብ ክምዝገባ ዝጠልብ ትእዛዝ ድሕሪ ምሕላፍ ከም ዝኣገደን ጸብጻብ ኮሚሽን ሕቡራት መንግስታት ኣሜሪካ ብዛዕባ ዓለም ለኻዊ ሃይማኖታዊ ናጽነት ይገልጽ። ኣብ ዝሓለፈ መጀመርታ ወርሒ 1 ምስ ቀዳማይ ሚኒስትር ኢትዮጵያ ንባሕሪ ዝምልከት ናይ ምርድዳእ ሰነድ ዝፈረመ፣ ነታ ብርእሰ ምምሕዳር ትመሓደር ዘላ ካብ ሶማልያ ተፈልያ ሃገር ክትከውን እትደሊ ሶማሊላንድ ዝመርሕ ዘሎ ሙሳ ቢሂ ምስ ዘ ኢኮኖሚስት እትበሃል ማዕከን ገይርዎ ኣብ ዘሎ ቃለ መሕትት፣ ንኢትዮጵያ ኣፍ ደገ ባሕሪ ክህብዋ ሕጂ እውን ድልዋት ምህላዎም ተዛሪቡ። እቲ ፕሬዝደንት ምስታ ማዕከን ገይርዎ ኣብ ዘሎ ቃለ መሕትት፣ ንሕና ተገንጸልቲ ኣይኮናን፣ ልክዕ ከም ዝኾነት ካልእ ሃገር ከም ሃገር ኣፍልጦ ክንረክብ ኢና ንጽዕር ዘለና፣ ንናጽነትና ኢና እውን ንቃለስ ዘለና፣ ልክዕ ከም ኩለን ኣብዛ ኣህጉር ዘለዋ ሃገራት ዝገበሮ። ንሕና ከምቲ ኣፍልጦ ክንረክብ እንጽዕሮ ዘለና፣ ኢትዮጵያ እውን ባሕሪ ትደሊ እያ፣ ባሕሪ ክንህባ ኸኣ ድልዋት ኣለና ብምባል፣ ሕጂ እውን ንኢትዮጵያ ኣፍ ደገ ባሕሪ ንምሃብ ድልዋት ምህላዎም እዩ ገሊጹ። ብዛዕባ እቲ ንኢትዮጵያ ንነዊሕ እዋን ከካርይዎ መደብ ዘለዎም ገማግም ባሕሪ ኣመልኪቱ ኣብ ዝሃቦ ሓበሬታ ድማ፣ እቲ ገማግም ባሕሪ ካብ ሉግሃያ ናብ ቦልሃር ዝበሃል ከባቢ 20 ኪሎ ሜተር ዝዝርጋሕ ከም ዝኾነ፣ ኢትዮጵያ ድማ ኣብኡ መደበር ሓይሊ ባሕሪ ክትሃንጽ እዩ ዝድለ ዘሎ ኢሉ። ሶማሊላንድ ካብ 1991 ጀሚራ ካብ ሶማል ተፈልያ ርእሳ ከተመሓድር ዝጸንሐት ርእሰ ምምሕዳር ኮይና፣ ክሳብ ሕጂ ግን ብደረጃ ዓለም ከም ሃገር ኣፍልጦ ዝሃበታ ካልእ ሃገር የላን። ምስ ኢትዮጵያ ናይ ምርድዳእ ሰነድ ድሕሪ ምፍራማ ድማ፣ ካብ ምዕራባውያን ሃገራት ከይተረፈ ንልኡላውነት ሶማል ዝድግፍ መግለጺታት እዩ ክወጽእ ተራእዩ ነይሩ። ነዚ ኣመልኪቱ ከኣ ኣብዚ ቃለ መሕተቱ ሙሳ ቢሂ፣ ኣሜሪካ ንምንታይ እያ ኣንጻር እቲ ከም ሃገር ኣፍልጦ ክንረክብ እንገብሮ ጻዕሪ ዘላ ኣይርድኣንን እዩ፣ ገሊጾምለይ እውን ኣይፈልጡን እዮም ብምባል ናብ ኣሜሪካ ዝቐንዐ ነቐፌታ እውን ኣቕሪቡ እዩ። ከም ዝዝከር ኢትዮጵያ ኣብ ዝሓለፈ ወርሒ 1 ብጉዳይ ባሕሪ ምስ ሶማሊላንድ ናይ ምርድዳእ ሰነድ ድሕሪ ምፍራማ፣ ኣብ ጉዳይ ኣፍልጦ ከም ሃገር ናይ ሶማሊላንድ ዘለዋ መርገጺ ዳግማይ ግምት ክትገብረሉ ምዃና እኳ እንተገለጸት፣ ብዕሊ ግን ንሶማሊላንድ ከም ሃገር ኣፍልጦ ክትህባ ምዃና ክሳብ ሕጂ ኣይገለጸትን እያ ዘላ። እቲ ናይ ምርድዳእ ሰነድ ከኣ ናብ ስምምዕ ተቐይሩ ተግባራዊ ንክኸውን ክሳብ ሕጂ ዝተወስደ ሓድሽ ስጉምታት ከም ዘየለ እውን ይፍለጥ። ፕሬዚደንት ሶማሊላንድ ሙሳ ቢሂ ዓብዲ ግን፣ ሶማሊላንድ ከም ሃገር ኣፍልጦ ክትረክብ ዝገብርዎ ዘለዉ ጻዕሪ ክቕጽልዎ ምዃኖምን፣ ንሶም ኣፍልጦ ከም ሃገር ይደልዩ፣ ኢትዮጵያ ድማ ባሕሪ ስለ እትደሊ ባሕሪ ክህብዋ ቅሩባት ምህላዎም እዩ ደጋጊሙ ኣብዚ ቃለ መሕተቱ ተዛሪቡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።